وصلنا نعاكم يكون زخبركم زخبركن تخاتلتي سومناوي مدب سبورت بينام جرماي بدحرتي بقدمة مالي السنبت بلجيم زمزقوا عوت انتاي بلا ارتراوين تقدمتي ابزر موروكو كما يخد لو زول زعباتات كمون كالوت استفلاليو حبرتن ازانيتن تحستوتات حيزنا لكم قريبنا لنا كتكتاتولنا بقبري نعدمكم ኤርትራዊ ተቀዳዳማይ ቤልጂማዊት ወርልድ ቱር ቲም አንታ ማርሼ ዋንቲ ቢንያም ግርማይ ንቱር ዲ ፍራንስ ድሉ ከም ዘሎ ፍሊጡ ንሱ ብሰንበት 2 ሰነ 2024 ኣብ ቤልጂየም ኣብ ዝተገብረ 218.4 ኪሎሜትር ሸፈነ መበል 104 ውድድር ክላሲክ ብራስለስ ሃዲሙ ቀዳማይ ንዝወፀ ኖርዌጃዊ ዮናስ አብርሃምሰን ብምኽታል ንጠርነፍቲ ዓባይ ጉጅለ ሲዕሩ መዛዘሚ መስመር ድሕሪ ምርጋጹ ኣብ ዝሃቦ ቃል እዚ ቀድመቲ ኣብ መፈጸምታ ናይ ዝወርሒ ዝጅምር ውድድር ግራንድ ቱር ዲ ፍራንስ ዘካየድክዎ ናይ መወዳእታ ቅድድመ እዩ ነይሩ ነዚ ሒዜ ዘለኹ ማሕረ ዝኾነ ኣቃዋማይ ንምዕቃቡን ክብ ንምባሉን ክሰርሐ ነዚ ምግባርካ ንኽልተ ሰሙን ናብ ኤርትራ ክኸይደ ኣብኡ ምስ ስድራይ ግዜ ክሕልፍን ኣብ ጽቡቕ ኩነታት ኣየር ክለማመድን እኽእል እየ እቲ ቦታ ካብ ጽፍሒ ባሕሪ 2400 ሜትሮ ብራኸ ዘለዎ ኮይኑ ልዕሊኡ እውን ክትከይድ ትኽእለሉ ውቁብ ቦታ እዩ እቲ ብቕዓትን ጽቡቕ ኣቃውማን ኣብ ቦትኡ ከም ዘሎ ኣብዚ ኣመስኪረ ኣለኹ ስለዚ ንቱር ዲ ፍራንስ ቅርቤ ኢሉ ናይ ሎም ዓመት ቱር ዲ ፍራንስ ካብ 29 ሰነ ክሳብ 21 ሓምለ እዩ ክሳለጥ ቢንያም ቅድሚዚ ናይ ቱር ዲ ፍራንስ ቀደድሙ ካብ 14 ክሳብ 16 ሰነ ኣብ ከተማ ኣስመራ ዝካየድ ዓመታዊ ውድድር ሻምፒዮን ቅድድም ብሽክለታ ኤርትራ ክሳተፍ ተጽቢት ይግበረሉ ናብ ንቡር ቀመኑ ተመሊሱ ዝርከብ ወዲ 24 ዓመት ቢንያም ኣብዛ ዓመት ስፖርት ኣብ ዘካየዶ 32 መዓልታት ውድድር 5399 ኪሎሜትር ተጓዒዙን 1034 ነጥብታት UCI ድማ ኣዋህሊሉን ይርከብ أربعة إيرتراويان تقدمتي ناتنايل برهانن بيتروس منغسن كاب تركاويت كونتيننتال كلب بيكوز بليديسي أخليلو جبريوتن إيفان يمانن كاب فيليبيناويت كونتيننتال كلب 7-11 كليكن كاب عربي 31 جنب جميرو أبزكان عزلو مبل 33 وردر بشكلة تازور موروكو يكافللو زياب 10 مدرخات لعلي 1360 كيلومتر شفن بيو-سي-اي كلتا نتبخلتا معيار درجاز توهابو زور كساب بقدمة مال السنبت 3 مدرخات أبزع مملو فرنساوي إيمانويل كوغنت كاب كلب فرانس ديفنس ب9 ساعات 44 دقائق 26 كاليتات بتش أماليا حفشاو جزي لبيسو أمام راح يركب ناتنايل برهانن أخليلو جبريوتن بوغنوم بقدم تقتل ب20 شدشتن كمو 28 كاليتات تفنتيتوم 40 شادشاين ترتحيزوم يسعبو كاتاليا ماليا نغس عقب مس فرنسا بول هينكون ماليا نغس عقب مس إيطالياوي فيليبو تاغلياني تصعدا ماليا بلوص منسي مس فرنساوي أليوس تشولوني ألوا بيتروس منغسن أخليلو جبريوتن ماليا نغس عقب نموزاد أبز جبر قلس 15 نتبتات أكيبو مريحنا تشبيتو كاب زركب تاغلياني بتشعت نتب دحروم 40 حامشاين ترتا تسريعهم ألو زور موروكو تمالي أب رابعي مدرخ 274 كيلومتر دحر مقعزو لومي سولوس 4 سنة بناي 250 كيلومتر قعزو كغتصليو زحلفه قدام ኣብ ግጥም ፍጻሜ ሻምፒዮንስ ሊግ ኤውሮጳ አንጻር ስፓኛዊት ክለብ ሪያል ማድሪድ ተሰሊፋ ክልተ ባዶ ተሳዒራ ዋንጫ ሳነት ጀርመናዊት ክለብ ቦሩሲያ ዶርትሙንድ ራይን ሜታል ምዝተባለ ኣጽዋር ዘፍሪ ኩባንያ ውዕል ምውዕዋዕ ክትገብር ብምውሳና ካብ ደገፍታ ሓያል ተቃውሞ ይገጥማሎ እዚ ኩባንያ ራይን ሜታል ሓደ ካብ ቀንዲ ቆጠባዊ መሻርክቲ ክለብ ዶርትሙንድ ዝገብር ስምምዕ ን3 ዓመታት ጸንሕ ኮይኑ በመሰረቱ ውዕል ኩባንያ ራይን ሜታል ኣብ ዝተፈላልየ ሸነኻት ስታድየምን ዋኒናትን ናይታ ክለብ መወዓውዒ ቦታን ምስ ዕዳጋ ዝተኣሳሰሩ ሓለፋታትን ክወሃቦ እዩ ኩባንያ ጽዋር ራይን ሜታል ነዚ ውዕል ንኸተግብር ክንደይ ዝኣክል ገንዘብ ከም ዝኸፈለ ብኽልቲኦም ወገናት ብወግዒ እኳ እንተዘይተሓበረ ክሳብ 20 ሚልዮን ዩሮ ዝበጽሕ ገንዘባዊ ወጻኢታት ከም ዝገበረ ገለገለ ማዕከናት ዜና ጀርመን ይገልጻ ዶርትሙንድ ነዝውዕል ዕላዊ ካብ ዝገበረቱ ዕለታት ሒዙ ደገፍታ እታ ጋንታ ስማ ምስ ኩናት ምትእሳር ምስ ዘለዎ ትካል ብምቑራና ክብርታታ ትሸይጣላ ብዝብል ርዲት ነቲ ስምዕ ኣብ ዝተፈላለየ መድረኻት ማሕበራዊ ሚድያ ኣብ ርእሲ ምጽራሮም ኣብቲ ብቐዳም ኣብ ስታድየም ዌምብሊ ዝተሰላሰለ ግጥም ፍጻሜ ሻምፒዮንስ ሊግ ኤውሮጳውን ራይን ሜታል ብመንገዲ ስፖርት ንጹህ ክመስል ይፍትን ዝብል ዝተጻሕፎ ዓብ ባነር ብምሓዝ ኣብ እዋን ጸወታን ብድሕሪዩን ዘይዕጋበቶም ገሊጾም ላዕለዋይ ሓላፊ ክለብ ዶርትሙንድ ሃንስ ያኺም ቫትስሌ ጸጥታን ምክልኻልን መሰረታውያን እምነ ኩርናዕ ዴሞክራሲና እዮም ስለዚ ናኻ ነዞም እምነ ኩርናዓት ብኸመይ ከም ዝሕለው ብትኩርነት ኣቓልቦ መሃብ ቁኑዕ ውሳኔ ምዃኑ ንሓስብ ብፍላይካ ኣብዚ ሎሚ ኣብ ኤውሮጳ ናጽነት ብኸመይ ክንዕቅቦ ከም ዝግባአና መዓልታዊ እንመሃረሉ ዘለና እዋን ነዚ ዝኽሰት ዘሎ ንቡር ነገር ክንገጥሞ ስለ ዝግባእ በዚ ሽርክነት ሕጉሳት ኢና ብምባል ክለቡ ንዝወሰደቶ ውሳኔ ቁኑዕ ምዃኑ ከረድእ ፈቲኑ
ሊዮፓርድ ክልተ ንዝተባሃላ ውርያት ታንክታት ሓዊስካ ሓያሎ ከበትን ፎኮስትን ኣጽዋራት ኣብ ምፍራይ ዝነጥፍ ኩባንያ ራይን ሜታል ኣብዚ እዋን 30,000 ዝበጽሑ ሰራሕተኛታት ዝሓቁፍ ብ1889 ዓ.ም ስርሑ ኣህዱ ኢሉ ዝጀመረ ልዑል መጠን ዘለዎ ገንዘብ ኣታዊ ዝገብር ኩባንያ እዩ። እዚ ፍርያቱ ብዘይካ ንሚኒስትሪ ምክልኻል ጀርመን ኣብ ዝተፈላለየ ኩርናዓት ዓለም ንዝርከባ ሃገራት ዝሸይጥ ትካል ኩናት ሩስያን ዩክሬንን ኣብ ወርሒ ለካቲት 2022 ካብ ጅምር ንድሓር ጥራይ መጠን ዋጋ ብርክታቱ ብ5 ዕጽፊ ከም ዝዓበየ ይንገረሉ። ካብ 1996 ክሳብ 2013 ምስ ክለብ ሊቨርፑል ዝተጻወተ ምስታ ጋንታ ኮይኑ ድማ ንሻምፒዮንስ ሊግ ኤውሮጳ 2005 ድሚርካ 12 ዋናጩ ዝዓተረን እንግሊዛዊ ጂሚ ካራገር ኣብ ከባቢ ከተማ ሊቨርፑል ተወሊዱን ዓብዩን ከም ውጽኢት ናይዚ ድማ መረዳዲ ቋንቋ እንግሊዝ ኮይኑ ስኮውስ ዝተባሃለ ኣብቲ ከባቢ ዝውተር ዝኾነ ላሃጃ ይጥቀም። እዚ ላሃጃ እዚ ንኻልኦት ብሪጣንያውያን ኮነ ንኻልኦት ዜጋታት ንኽርድእዎ ኮነ ንኽዛረብዎ ብተዛማዲ ኣሸጋሪ ከም ዝኾነ እዩ ዝዕለለሉ። ጂሚ ካሪገር ቅድሚ 10 ዓመታት ጫምኡ ምስ ሰቐለ ከም ተንታኒ ኩዕሶ እግሪ ኮይኑ ንኸዓይ ምስ ብሪጣንያዊ መደበር ቴሌቪዥን ስካይ ስፖርት ተጸንቢሩ። ጎን እዚ ናይ ስካይ ስፖርት ስርሑኻ ኣብ ውድድር ሻምፒዮንስ ሊግ ኤውሮጳ ሞያዊ ትንተኑ ንምሃብ ካብ 2020 ጀሚሩ ምስ ኣሜሪካዊት መደበር ቴሌቪዥን ሲቢኤስ እውን ኣብ ምስራሕ ይርከብ። እዚ ብተሪርን ስኽፍታ ኣልቦን ነቐፌቱ ዝፍለጥ ወዲ 46 ዓመት ተንታኒ ኣብ ዝሓለፈ መዓልታት ምስ ጋዜጣ ዘጋርዲያን ኣብ ዝገበሩ ዕላል ኣካየድቲ ፈነወ መደበር ቴሌቪዥን ሲቢኤስ ተኸታተልቲ ላህጅኡ ምርዳእ ከየጸግሞም ስክፍታ ስለ ዝሓደሮም ነቲ ናይ ስራሕ ዕድል ንኽህብዎ ሰጋእ መጋእ ኢሎም ከም ዝነበሩ ገሊጹ። ኣብ መወዳእታ ግን እቶም ብዝሖም 3 ዝኾኑ ኣካየድቲ ከም መፍትሒ ንሱ ንዝተቐርጾ ቪድዮ ንመጻምቶም ከም ዘቕረቡለንን እቲ ፍርዲ ድማ ኣበን ከም ዝወደቐን ወሲኹ ድሕሪ ምሕባሩ ኣብቲ ዝተኻየደ መስርሕ ፈተነ እታ ሓንቲ ሰበይቲ ብዛዕባ እቲ መልእኽቲ ርግጸኛ እኳ እንተዘይነበረት እተን ክልተ ግን ንመልእኽቱ ብግቡእ ክርድኦ ስለ ዝኽኣላ ብዝያዳ ድምፂ ረኺቡ ነቲ ዕድል ስራሕ ከም ዝረኸቡ ኣረዲዩ። ሓላፊ ዝምድናታት ናይታ ካብ 2011 ክሳብ 2018 ኣብ ፕሪምየር ሊግ እንግሊዝ ተጻወተትን ሕጂ ግን ኣብ ካልኣይ ዲቪዥን ወይ ከዓ ሻምፒዮንሺፕ እትነጥፍ ዘላ ክለብ ስዋንሲ ሲቲ ኣብ ውድድር ኩዕሶ እግሪ ወይ ስኮሜሳ ብምስታፉ ተቐፂዑ። እዚ ህው ሌክ ዝተባሃለ ወዲ 61 ዓመት ካብ 2018 ክሳብ 2023 ብሓፈሻ 2476 ግዜ ዝተጣልዐ ክኸውን ከሎ እቲ ዘገርም ካብዚ ኣብቲ 130 ጋንቱ ስዋንሰን ሲቲ ንኽትሰዓረሉ ተወራሪዱ። ሌክ ነዚ ዝቐረበሉ ክሲ ስለ ዝኣመነሉ ከም ሳዕቤኑ ንሓደ ዓመት ኣብ ዝኾነ ይኹን ንጥፈታት ስፖርት ንኸይሳተፍ ተኣጊዱ። ምስ ስዋንሲ ምስራሕ ካብ ጅምር 20 ዓመታት ዘቑፀረ ሌክ ኣብ ፈለማ ብነፃ ኮሚሽን ስነ ስርዓት ን3 ወርሒ እኳ ተቐፂዑ እንተነበረ ማሕበር ኩዕሶ እግሪ እንግሊዝ ሌክ ዝሓዞ መዝነትን ዘለዎ ጽልዋን ቀሊል ብዘይምዃኑ ተግባራቱ ድማ ንኻልኦት ተጻወትን ኣባላት ጋንታታትን ስጋት ስለ ዝኾነ ማህሪ መቕጻዕቲ ክወሃበሎ ብምባል ይግባይ ኢሉ ስለ ዝመጎተ ነቲ ሕቶ ዝረኣየ ቦርድ ይግባይ ነቲ እገዳ ብተወሳኺ 9 ተዋርሕ ብምንዋሕ ናብ 1 ዓመት ክባቢልዎ። ኣብ እንግሊዝ ኣብ ኩዕሶ እግሪ ዝነጥፉ ሰባት ኣብ ዝኾነ ምስ ኩዕሶ እግሪ ዝተኣሳሰረ ውድድር ክሳተፉ ፍቑድ ኣይኮነን። ሮብ ኣዶክ ዝተባሃለ እንግሊዛዊ ዓሚ ኣብ ምጅማር ናይዚ ዝሓለፈ ቀዳም ዝተዛዘመ ውድድር ሻምፒዮንስ ሊግ ኤውሮጳ ኣብ ነብሲ ወከፍ ዙርያን መድረኽን ናይቲ ውድድር ሃገር እናቐያየረ ነቲ ሃገር ድማ ከይደገመን ጾታ ዝተዓዘበ ናይ ፈለማ ሰብ ክኸውን ምስ ነብሱ ቃልኣት እዩ። ነዚ ንምትግባር ከዓ ኣብ ወርሒ ሐምሌ 2023 ኣብ ኣይስላንድ ኣብ መድረኽ ቀድሚ መጻረይ ግጥም ናይቲ ውድድር ንጾታ ክለባት ኮፖ ቮጎርንን ኮፐንሃገንን ምስ ተዓዘበ በብእዋኑ ብምክትታል ኣብ ሃገራት ማልታ፣ ፖላንድ፣ ፖርቱጋል፣ ዴንማርክ፣ ዌልስ፣ ስኮትላንድ፣ ኢጣልያ፣ ፈረንሳን ብምብጻሕ ክሳብ ፍርቂ ፍጻሜ ንዘሎ ጾታ ተኸታቲልዎ። ኣብ መወዳእታ ኸኣ ንጸወታ ፍጻሜ ክለባት ሪያል ማድሪድን ዶርትሙንድን ንምሕዛብ ብእዋኑ መእተዊ ትኬት ብ2,000 ፓውንድ ዓዲጉ። እዚ ነጣፊ ማሕበራዊ ሚድያ ዝኾነ መንእሰይ ቅድሚ 2 ዓመታት ንሱ ብልቢ ዝድግፋ ክለብ ኖቲንጋም ፎረስትን ሃደርስፊልድን ንፕሪምየር ሊግ ክሕልፈን ዝኽእል ወሳኒ መፍለይ ጸወታ ኣብ ዝካየደሉ ዝነበረ እዋን መእተዊ ትኬት ኣብ ውድኡ ሰዓት ንስክላ ረኺቡ እምበር እቲ ጸወታ ኣብ ሜዳ ብኣካል ተረኺቡ ከይተዓዘቦ ዳርጋ ሓሊፎ ነይሩ እዩ። እዚ ኣብቲ እዋን ዝሓደሮ ኣሻቓሊ ስምዒት ድማ ዝሓለፈ ቀዳም ናብ ዝኽሩ ስለ ዝመጾ ብዙሓት ትኬት ክረኽቡ ዘይከኣሉ ናይ ልቢ ደገፍቲ ክለብ ማድሪድ ወይ ዶርትሙንድ መእተዊ ትኬት ብምስኣኖም ልቦም ተሴሩ ክኸውን ከም ዝኽእል ተረድአ። እዞም ሰባት ትኬት ብዘይምርካቦም ጉህዮም ከለዉ ንሱ ንጸወታ ናይተን ምስኡ ዝኾነ ስምዒታዊ ምትእስሳር ዘይብለን ክለባት ማድሪድን ዶርትሙንድን ክከታተል ቁኑዕ ኮይኑ ስለ ዘይተሰምዖ ድማ ነታ ብኽቡር ዋጋ ዝዓደጋ ትኬቱ ንሓደ ዕድለኛ ደጋፊ ክህቦ ወሲኑ። ኣብቲ ንሱ ኣብ ማሕበራዊ ሚድያ ትዊተር ዝለጠፍዎ ቪድዮ ከም ዝረአ
ቀሪቡ ንሓደ ኣብ ኣፍደገ ስታድየም ወምብሊ ምስ ብጾቱ ኮይኑ ዕኒኒ ዝብል ዝነበረ ደጋፊ ዶርትሞንድ ነትኬት ኣመልኪቱ ከዘራርቦ ጀመረ። እትዝርብ ከም ዝስዕብ ይመስል። ሎሚ ትኬት ክረክብ ተተስፊየ እኳ እንተነበርኩ ዕድል ግን ኣይገበርኩን። የቕሬታ ብኹነታትካ ጓህ ስማዓኒ የቐኒየለይ። ዶርትሞንድ ንዓኻ እንታያ ካብ ህፃንነት እያ ትሒዘ ደጋፊ ዶርትሞንድ እየ። ካብ ዓለም ዝበለጸትን ናይ ልበይን ክለብ እያ ዝጓህኻ ትመስል። እወ ምኽንያቱ ከቢድ እዩ። እቲ ፀወታ ኣብ ሓፂር እዋን ክጅመር እዩ። ጽቡቕ ክኸውን ተስፋ ገብር። ናብዚ ስታድየም ምእታው ንዓኻ እንታይ እዩ? ንዓይ ኩሉ ነገር እዩ። እዛ ትኬተይ እንተሃብኩኻ ከመይ ይመስለካ? ትኬት ክትበኒ ደሊኻ 6 ሰባት እንዲናሞ ዘለና ሓንቲ ትኬት እያ ዘላትኒ። ንሳ ድማ ከም ደጋፍ መጠን ንዓኻ ስለ ዝትግባእ ብነጻ ክህበካ። ንልግስነትካ ኣዝየ የመስግን። 6 ዓሩኽ ብሓንሳ ካብ ጀርመን ናብ ስለ ዝመጻና ግን ክንኣቱ እንተ ደኣ ኮይንና ኩልና እምበር በይነይ ክኣቱ ድሌተይ ኣይኮነን። ንዖም ገዲፈን ንበይነይ ፀወታ ክርኢ ፍትሓዊ ይኮነን። እዚ ንኽትኣምኖ ዝጸግም እዩ። ንብዓት ክስዕረኒ ደልዩ። እወ ጉዳይ ዕርክነት እዩ። ምናልባት ሓሳባትካ እንተ ደኣ ለዊጥካ ኣብ ዘለኹኻ ሕራይ የቐኒየለይ። ድሓንኩን። እቲ ዝርብ ብኸምዚ ምስ ተወድአ ክልቲኦም ተሓቋቒፎም ተሰናበቱ። ብግብረ መልሲ ናይቲ ደጋፍን በቲ ኩነታትን ተተንከፈ ሮብ እናነብዐ ይረአ። ሮብ ምስ መርበብ ሓበሬታ ስፖርት ባይብል ኣብ ዝገበሮ ቃለ መጠይቕ ፈለማ ንዕርኽቱ ካሓቶም እዩ። ንሳቶም ካ እቶ ክብልዎ እዮም ኢለ ስለ ዝሓሰብኩ ኣብ ጥቕኦም ኮይነ ተጸበዮ። ንሱ ግን ምንቕውን ኣይበለን። በቃ ኩዕሶ እግሪ ማለት እዚ እዩ፣ ብዘይ ዕርኽትኻ ኩዕሶ እግሪ እንታይ ዋጋ ኣለዎ ብምባል ኩዕሶ እግሪ ምስ ፍቕርን ሕውነትን ጥቡቕ ምትእሳር ከም ዘለዎ ኣገንዚቡ። ሚኒስትሪ ውሽጣዊ ጉዳያት ፈረንሳ ብዓርቢ 31 ግንቦት 2024 ኣብ ዘውፅኦ መግለጺ ንኦሎምፒክ ፓሪስ 2024 ዕላማ ዝገበረ ግብረ ሽበራዊ ውዲት ከም ዘፍሸለ ኣፍሊጡ። ብመሰረት ሚኒስተር ውሽጣዊ ጉዳያት ሃገር ጀራልድ ዳርማና ዝሃቦ ሓበሬታ ሓደ ግብረ ሽበራዊ መጥቃዕቲ ከካይድ ዝሓሰበ ወዲ 18 ዓመት ተወላዲ ቸችንያ ብ22 ግንቦት ኣብ ከተማ ሴንት ኤቲን ኣብ ትሕቲ ቁፅር ኣባላት ውሽጣዊ ጸጥታ ኣትዩ። እቲ ሓበሬታ ወሲኹ ከም ዘመልክቶ ውጥን ናይቲ ጥርጡር ኣብ ልዕሊ ተዓዘብቲ ኦሎምፒክ ፓሪስን ሓይልታት ጸጥታን መጥቃዕቲ ፈጺምካ ሰማዕቲ ምዃኑ እዩ ነይሩ። እዚ መደብ ፈላሚ ፍሹል መጥቃዕቲ ኣብ ልዕሊ ኦሎምፒክ ፓሪስ 2024 ኮይኑ ተመዝጊብሎ። ብድሕሪ ምዛም ቀዳማይ ኣፈናዊ መርመራ እቲ ጥርጡር ኣብ እዋን ግጥማት ኩዕሶ እግሪ ኦሎምፒክ ኣብ ከተማ ሴንት ኤቲን ኣብ ልዕሊ ዝርከብ ስታድየም ጄፍሪ ጓቻርድ መጥቃዕቲ ንምክያድ ብንጥፈት ክወሳእ ጸኒሑ ዝብል ክሲ ቀሪቡሉሎ። ብዘይካዚ ዝተጠቕሰ ቸችንያዊ ምንኣስ ሓውን ምስኡ ባሕባር ኣብ ትሕቲ ቀይዲ ኣቲኳ እንተነበረ ድሕሩ ግን ብዝተገብረሉ ምጽራያት ናጻ ተለቒቑ። ኣዳለውቲ ኮሚቴ ኦሎምፒክስ ብወገኖም ኣብ ዘውፅኦ መግለጺ ኣኽበርቲ ጸጥታን ሕግን ስለቲ ድሕነትን ጸጥታን ኦሎምፒክ ንምርጋጽ ዝገብርዎ ዘለው ጥቅው ኣገልግሎት ምስጋናና ነቕርበሎም። ጸጥታ ዝለዓለ ቀዳምነት ፓሪስ 2024 እዩ ብምባል ናእዶኦም ገሊጾም። ብዘይካዚ ሚኒስተር ጀራልድ ዳርማና ካብ እስላማውያን ኣኽረርቲ ጉጅለታት ንከባብያዊ ድሕነት ብጎነጽ ዝቃለሱ ተጣበቕቲ የማናውያን ሕሉፋት ጉጅለታት ሳይበራዊ መጥቃዕቲ ሩስያ ወይ ካብ ካልኦት ተጻባትን ዝመጽእ ሓዊስካ ብዙሕ ተኽእሎታት ስጋኣት ከም ዘሎ የረድእ። ኣህጉራዊ ፌደሬሽን ማሕበር ኩዕሶ እግሪ ወይ ከዓ ፊፋ ንደቂ ኣንስትዮ ተጻወትን ኣሰልጠንትን ኩዕሶ እግሪ ንምድጋፍ ምስ ጥንስን ሕርስን ኣብ ዝተኣሳሰረ ፕሮቶኮላዊ ዝገበሮ ለውጥታት ዕላው ገይሩ። ብመሰረቲ ኣብ ዝሓለፈ ወርሒ ብባይቶ ፊፋ ዝጸደቐን ብቐዳም ባሕቲ ሰነ ድማ ኣብ ተግባር ዝወዓለን ለውጢ ቅድሚ ሕጂ ኣብ ደቂ ኣንስትዮ ተጻወቲ ጥራይ ተሓጺሩ ዝነበረ 14 ሰሙናት ዝሽፍን ክፍሊት ወሊዳዊ ዕረፍቲ ንኣሰልጠንቲ እንተላይ ክወሃበን እዩ። ብዘይካዚ ዕድሚኡ ትሕቲ 2 ዓመት ዝኾነ ውላድ ካልእ ሰብ ዝኾነ ቆልዓ ከም ውላድን ዝቕበላ ተጻወትን ኣሰልጠንትን እውን ን8 ቅነ እናተኸፈላ ንኽዕረፋ ዕድል ተኸፊቱለን ኣሎ። ካብ 2 ዓመት ንላዕሊ ዝዕድሚኡ ቆልዓ ከም ውላድን ንዝቕበላውን እቲ ክፍሊት ዘጠቓልል ነውሓት ዕረፍቲ ከም ዕድመ ናይቲ ቆልዓ ይፈላለ እኳ እንተኾነ ኣብዚ ዝተገብረ ምቅያራት ግን እትዋት ኮይነን ኣለዋ። ኣብ ርእሲ እዚ ተን ስፖርታውያን ምስ ወርሓዊ ጽግያ ዝተኣሳሰረ ጥዕናዊ ጸገማት ከጓንፈን እንከሎ ዕረፍቲ ክወስዳን ክኽፈላን እየን። ክለባት ብወገነን ብምኽንያት ጥንስን ሕርስን ንዝዕረፋ ተጻወትን ንምትካእ ካብ እዋን ማዕጾ ምስጋር ተጻወቲ ወጻኢ ካልእ መተካእታ ሓድሽ ተጻወቲ ንኸመዝግባ ተፈቒዱለን ይርከብ። ብተመሳሳሊ መንገዲ ኣብ ዕረፍቲ ዝነበራ ተጻወቲ ናብ ጸወታ ኣብ ዝመለሳሉ እዋን እውን ካብ ገደብ ግዜ ምዝገባ ወጻኢ ዳግማይ ንኸምዝገባ ማዕጾ ተራሒሉለን።
ኣሰልጣኒት ሃገራዊት ጋንታ ደቂ ኣንስትዮ ሕቡራት መንግስታት ኣሜሪካ ዝነበረትን ክልተ ግዜ ዋንጫ ዓለም ዝዓትዐተትን ጂል ኤሊስ ነዚ ብፊፋ ዝተገብረ ለውጢ ኣመልኪታ ኣብ ዝሃበቶ ቃል ዓብይ መግለፂ እዩ። ነቲ ከም ደቂ ኣንስትዮ ንሓልፍዎ ፀገም ንቡርን ቀሊልን ንምግባር ኣብ ዝግበር ቃልሲ እዚኦም ዓበይቲ ስጉምታትን ምዕባለታትን እዮም። እዚ እቲ ፕሮፌሽናል ተፃወቲ ኣደ ናይ ምዃን ዕድል ንኽህልወን ኣብዚ እዋን ኣብ ነብሲ ወከፍ ፀፍሒ ክንቀርቦ ንደሊ ጉዳይ እዩ ብምባል ነቲ ዝተኣታተወ ለውጥታት ብሓጎስ ተቐቢላቶ። ኣብ 2004 ዓመተ ምህረት ካብ ፖርቱጋላዊት ክለብ ፖርቶ ናብ እንግሊዛዊት ክለብ ፕሪምየር ሊግ ቸልሲ ኣብ ዝተሰጋገረሉ ንገዛ ርእሱ ዘ ስፔሻል ዋን ኢሉ ዝሰመየ ፖርቱጋላዊ ዓላሚ ጆሴ ሞሪኒዮ ንቱርካዊት ክለብ ፌነርባች ንኽዕልም ተሰማሚዑ ብቅድሚ ትማል ሰንበት ናብ ከተማ ኢስታንቡል ኣብ ዝኣተወሉ ድሙቕ ኣቀባብላ ተገይሩሉ። ወዲ 61 ዓመት ሞሪኒዮ ኣብ ቱርኪ ድሕሪ ምጽንሑ ምስ ደገፍቲ ክለብ ፌነርባች ንምድላይን ክሳብ 2026 ዘጽንሖ ውዕል ንምቕታምን ካብ ማዕርፎ ነፈርቲ ናብ ስታድዮም ስክሩ ሳርኮግሉ ብሄሊኮፕተር ዘምርሐ ክኸውን ከሎ ብዓሰርታት ኣሽሓት ዝቝጸሩ ደገፍቲ ብደርፊ ወደሳ ጭርሖ ርችትን ካልእ ነገራትን ብምዕሩግ ስነ ስርዓት ተቐቢሎሞ። እዚ ኣብ ዝሓለፈ ወርሒ ጥሪ ብኢጣልያዊት ክለብ ሮማ ካብ ስርሑ ድሕሪ ምስንባቱ ድሕሪ 5 ወርሒ ናብ ኩዕሶ ዝምለስ ዘሎ ኣሰልጣኒ ማልያን ባንዴራን ክለብ ፌነርባች ሒዙ ኣብቲ ስታድዮም ዝተረኽቡ ደገፍቲ ኣብ ዘስምዖ ቃል ከም ንቡር ሓደ ኣሰልጣኒ ዓወታት ምስ ሓፈሰን ዋንጫ ምስ ኣምፅአን እዩ ብደገፍቲ ዝፍቶ። ኣብዚ ግን በንጻሩ ገና ቅድሚ ዓወት ኢኹም ፍቕርኹም ትገልጹለይ ዘለኹም፣ እዚ ድማ ዓብ ሓላፍነት የሰክመኒ። ካብዛ ደቂቕ እዚኣ ንድሓር ኣባል ስድራኹም ከም ዝኾንኩ ቃል ይኣትወልኩም። ሕልምኹም ሕልመ እዩ፣ እዚ ማልያ ናይ ዛጋንታ ቆርበተ እዩ ኢሉ ኣብ 24 ዓመታት ዘመናዊ ስራሕ ምዕላም 21 ዓበይቲ ጽዋእትን ክብርታትን ዝዓተረ ሞሪኖ ኣብ ሃገራት ፖርቱጋል፣ እንግሊዝ፣ ስፓኛን ኢጣልያን ሻምፒዮን ክኸውን ዝኽኣለን 2 ዋንጫታት ሻምፒዮንስ ሊግ ኤውሮጳን ዘለዓለን ዕውት ኣሰልጣኒ እዩ። ንሱ ማዕረ ዓወታቱ በቲ ምስ ዝተፈላለዩ ወገናት ዘጎራፍጦ ሰገጥ ዘይብል መልሓስ እውን ይልለ። ክቡራት ተኸታተልትና ንሎሚ ሰሉስ ተዳልዩ ዝነበረ ሰሙናዊ መደብ ስፖርት ተፈጺሙሎ። ኣብ ዝቕጽል ሰሙን ክሳብ ንራኸብ ንኹልና በብዘለናዮ ሰላምን ጥዕናን ክኾነልና ንምነ